አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትምላላነሰ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ዘለዓለም ንዑ ይኹኖ። ከምውን ነታረረት ህሊና ቅድስተ ቅዱሳን ንጽህተ ንጹሃን ወላዲት አምላኽ ወላዲት ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዛሃባ ክብርን ምስጋናን ውዳሴን ይብጽሓያ። ከምውን ኩሎም ቅዱሳና እግዚአብሔር አምላኽና ብዛሃቦም ክብሪ ብዛሃቦም ቃል ኪዳን ከከም መዓርጎም ክብርን ምስጋናን ዘለዓለም ንዕኦም ይኹን አሜን። ጉንበት 14 ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር አሜን። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። 14 ጉንበት ወርሓዊ በዓል ኣቡነ ኣረጋዊ ፀሓይ እዩ። ኣብ ትኸድዎ ኩሉ ድማ ኣቡነ ኣረጋዊ ብድሕረኹምን ብቕድመኹምን ይከተልኹም። በረኸቶም ኣማላድነቶም ምስ ኩላትና ደቂ ተዋህዶ ህዝበ ክርስቲያን ይኹን አሜን። አርኪድ ማሐምዚ ይብል ሰላም ለሚካኤል ዘተሰምየ አረጋዊ እስመ ሁረቱ በጥበብ ወፍናዊሁ ልባዊ ምስሌሁ ሁቡረ ዘበአሃዱ ህላዌ ሰላም ለቅዱሳን ዘተሰንአው ስንአዌ ከመበ ጸሎት ይስሩ ስርዓቶ ለአርዌ ይብል በረኸትን ረድኤትን ናይ ኣቡነ ኣረጋዊ ምስ ኩላትና ይኹን አሜን። በዚ ዕለት ድማ ገብረ ክርስቶስ መርዓዊ ዝመንኮሰሉ ዕለት እዩ። ሰላም ለገብረ ክርስቶስ ብእሴ እግዚአብሔር ለንፍሱ ዘኮነቸንያ ዘአብእዎ መላእክት ኢየሩሳሌም ሰማያዊት እምዘይብሉ ሃሌሉያ። በረኸት ይሕደረና። እንኳዕ ናብ ናይ መነኮሳት ኣቦ ዝተባሃለ ቅዱስ ጳኩሚስ ዓመታዊ ናይ ዕረፍቲ በዓል ድማ ብሰላም ኣብፅሐና አሜን። ቅዱስ ኣባ ጳኩሚስ ኣባ ባኩም ወይ ከዓ ሎሚ ደኣ ኮይኑ እምበር ምንኩስና ማለት መላእኽቲ መሲልካ ዝንበሮ ህይወት ነበረ። ምንኩስና ብእግዚአብሔር ፍቃድ ብኣባ እንጦንስ እኳ እንተተመስረተ ህይወቱ ብምስፍሕፋሕ ደረጃ ክንዲ ናይ ቅዱስ ጳኩሚስ ዝኣክል ዝደኸመን ዝተዓወተን ግን የለን። እዚ ቅዱስ ብትውልዱ ግብፃዊ ከም ዝኾነ ዝንገር ኮይኑ ምስ ዝቐደመ ህይወቱ ብምትሕሓዝ ዝትረኽ ነገር ኣብ መጽሓፈ ገድሉ ኣሎ። ኣባ ጳኩሚስ ናብ ምንኩስና ዓለም ዝመፀ ብዓብዪ ኣባ ጵላሞን ምኽንያት እዩ። ንዝተወሰነ ግዜ እውን ንመንፈሳዊ ኣቦኡ እንዳረድአ ህይወተ ምንኩስና ኣጽኒዑ እዩ። ብመንፈሳዊ ህይወትን ብተጋድሎን እንዳበርትዐን እንዳለዓዓለን ምስከደ ካብ ኣባ ጳላሞን ተፈልዩ ማሕበር መስሪቱ ንምንባር ንኣምላኹ ሓቲቱ ፍቃድ ብምርካቡ ብሕጊ ዝምራሕ ናይ መጀመርታ ገዳም መስረተ። ቅዱስ ጳኩሚስ ጸሎቱ ንኣጋነንቲ ኣብ ኣካባቢኡ ኣየቕርቦምን ነበረ። ኣካሉ ተወዲኡ ብዓጽሚ ስጋብ ዝቐውም ጸይሙ እዩ። ዓርቢ ናይ ጎይታና ሕማማት እንዳዘከረ ምስ ንብዓት ይሰግድ። ንብዓቱን ረሃጹን ካብ ገጹ እንዳወረደ ኣካባቢኡ ጭቃ ይኸውን ነበረ። ጎይታና ከዓ መስቀል ተሸኪሙ ይረአዮ ነበረ። ስለ ክብሩ ከዓ መላእኽቲ ናብ ሰማይ ወሲዶም ገነትን ሲኦልን ኣርአይዎ። ኣቦና ቅዱስ ጳኩሚስ ካብ ርህራሄኡ ዝተለዓለ ኣጋንንቲ ዝሓደሮም ሰባት ክረክብ ከሎ
ብቐጥታ ካብ ምፍዋስ ደዌኦም ወይ ሕማሞም ነቶም ርኩሳን መናፍስቲ ናብኡ ንኽግልበጡ ይእዝዞም ነበረ። ድሕሪ እዚ ድማ ብጾምን ብጸሎትን ብስግደትን የማስኖም እሞ ድሕሪኡ ብባዕሎም ተቓጺሎም እንዳጋዓሩ ክወፁ ከለዉ ሕያዋይ ኣቦ እንታይ ደኣ ቁርብ እባ ጽንሑ ይብሎም ነበረ። ነቶም ኣጋንንቲ ማለት እዩ። እቶም ኣጋንንቲ ከዓ እንዳኣድነቑ ብዘይካ ካብ ገነት ዘውፃእናዮ ኣዳም ከምዚ ዓይነት ፍጡርስ ርኢና ኣይንፈልጥን ኢሎም ከም ትኪ ይበኑ ነበሩ። ኣጋንንቲ ስለ ዝፈርሕዎ ድማ ሃርበኛ መነኮስ ይብልዎ። ናይ ቅዱስ ጳኩሚስ ፍርያት ድማ እዚ ስዕብ እዩ። ሓደ ኣብ ግብፂ ብዙሓት ገዳማት መስሪቱ እዩ። ካልኣይ ንኹለን ገዳማት ከዓ ኣበምኔት ሸይሙ እንዳዞረ ይሕልወን ነበረ። ሳልሳይ ናይ መጀመርታ ስርዓተ መነኮሳት ኣቕሪቡ እዩ። ራብዓይ መነኮሳት ስጋዊ ይኹን መንፈሳዊ ሽሞት ንኸይሽየሙ ከልኪሉ እዩ። ሓምሻይ መነኮሳት ካብ ገዳሞም ብፍጹም ንኸይወፁ ከልኪሉ እዩ። ሻድሻይ ካብ ግብፂ ወፃኢ ምንኩስና ዘስፋሕፍሑ ኣቦታት ኣስተምሂሩ ምንኩስና ሂቡ እዩ። ንኣብነት ኣብ ኢትዮጵያ ሃገርና ምንኩስና ዘስፋሕፍሑ ኣቡነ ኣረጋዊ ናይዚ ኣቦ ወዲ መዝሙር እዮም። ካብዚ ዝሓለፈ ብዙሓት ስራሓት ሰሪሑ እዩ። ቅዱስ ጳኩሚስ ጫማ ከይለበሰ እሾኽ ከይተሳቐቐ ይረግጽ እውን ነበረ። ናይ መንፈስ ቅዱስ ጸጋ ዕጽፊ ኮይኑ ዝበዝሓሉ እዚ ቅዱስ መነኮስ ናብቲ ዝፈትዎ እግዚአብሔር በዚ ለማዓንቲ ከደ ኣዕረፈ። በረኸቱ ይሕደረና። ናይዚ ጻድቅ መነኮስ ጸጋን በረኸትን ምስ ኩላትና ይኹን ኣሜን። ጉንበት 14 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ኣባ ጳኩሚስ ኣባ መነኮሳት ሳልሳዊ ኣባ ሲማኮስ ሰማዕት። ወርሓዊ በዓላት ድማ ኣቡነ ኣረጋዊ ፀሃይ ወይ ከዓ ዘሚካኤል፣ ቅዱስ ገብረ ክርስቶስ መርዓዊ፣ ቅዱስ ፊልጶስ ሐዋርያ፣ ቅዱስ ሙሴ ናይ እግዚአብሔር ሰብ፣ ኣባ ስምዖን ገዳማዊ፣ ኣባ ዮሐንስ ጻድቅ፣ ኣባ ኣዴና ቅድስቲ ነሳሒት። ኣሜን። ጎይታ ኢየሱስ ድማ እዚ ነገር እዚ ነቶም ዝተዋሃቦም እንተዘይኮይኑ ኩሉ ዝኽእሎ ኣይኮነን። ካብ ከርሲ ኣዲኦም ስሉባት ኮይኖም ዝተወልዱ ከለዉ ሰባት ዝሰለብዎም ስሉባት እውን ኣለዉ። ምእንቲ መንግስተ ሰማያት ኢሎም ባዕሎም ዝተሰለቡ እውን ስሉባት እውን ኣለዉ። ነዚ ትምህርቲ እዚ ክቕበሎ ዝኽእል ይቀበሎ በሎም። ማቴዎስ ምዕራፍ 19 ፍቕዲ 11። ኣሜን። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ። ዝኽሪ ናይ ጻድቅ ንዓለም ዝነብር። ዝወደቐ ዝነጠበ ቃል ኮነ ዜማ ብኣፈ ቅዱሳን ትኳን መላእክቲ ተኣርመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን። ለይኩን